In the name of the Father, and of the Son, and of the Holy Spirit, one God, Amen. بسم آبن ولدن منفس قدسن حد أملاخ Amen. حراي نلومي النريو أقاطامي مستناي رابع عامت زخري سماعت أبونا أنطونيوس تبل نشتوي كابتي مصحف قدس إنا كيدينا كاب نريو كاب ምሳሌ ምዕራፍ 4 ፈቅዲ 18 ኣትኸውን መገዲ ጻድቃን ከምታ እተብርህ ፀሓይ ኩሉ ግዜ ብሩሃት ኮይኖም ከምታ ምልእቲ መዓልቲ እዩ ዝርአ ንዝብል ኢና ከርኢን ማለት እዩ። እዚ ቃል እዚ ገዳሲ ዝኾነና እቲ ምብራህ ከም ፀሓይን ከምቲ ናይ ንግሆ መብራህቲ ማለት እዩ። ስለዚ ነዚኣ ኣነምፅኣ ዘገደደና ምስተቃሉ ናይ ሰማዕት እንጠንዮስ እንበለ ደም ንምዝካር ንዝኣክልን ማለት እዩ። እዚ ማለት እንታይ እዩ? እቲ ጸልማት ተሳዒሩ እቲ ብርሃን ዝኾነሉን ማለት እዩ። እንድሕር ርኢናዮ ኣብቲ ሙሉእ ፀሓይ ወይ ድማ ሙሉእ ብርሃን እንድሕር ተባሂሉ ጽላሎት ናብ መሬት ዘይወደቐሉን ማለት እዩ። ስለዚ እቲ ግብሪ ጻድቃን ስራሕ ጻድቃን ከዓ ብኸምኡ መገዲ እዩ ዝበርህን ማለት እዩ። ስለዚ እምበኣር ኣቡነ እንጦንዮስ ሰማዕት እንበለ ደም ከምታ ናይ ንግሆ ፀሓይ ካብ ንእስነቶም እዮም ዘብርሁ ዝነበሩ። ካብ ንእስነቶም ናብ ገዳም ብምኻድ ኣብ ገዳም ብኩሉ እቲ ስነ ምግባር ብኩሉ እቲ መንፈሳዊ ተኸስኪሶም ብፀጋን ብክብርን ከም ዝዓበዩ ኢና እንርእን ማለት እዩ። ስለዚ እቲ ጻድቕ ወይ ድማ ጽድቂ ጻድቕ ማለት እንታይ ማለት እዩ? ናብ ኣምላኽ ዝጥምት ከየቋረፀ ናብ ኣምላኽ ዘመስግን ናብ ኣምላኽ ዝፅውዕ። ሰማዕት እንጦንዮስ ድማ ካብ ንእስነቶም ጀሚሮም ናብ ኣምላኽ እንዳጸለዩ ናብ ኣምላኽ እንዳለመኑ ናብ ኣምላኽ ኣዝዮም ብትብዓትን ብንቕሓትን ካብ ንእስነቶም ዝነበሩ ኣቦኦም ማለት እዩ። ኣቡነ እንጦንዮስ ሰማዕት እንበለ ደም ካብ ንእስነቶም ኣትሒዞም ኣብቲ እምነቶም ኣብ ኣምላኽ ነበረ። መሰረቱ ኣብቲ ቃል ኣምላኽ ከዓ ነበረ። ኣብ ኣምላኽን ኣብ ቃል ኣምላኽን ዝተሰረተ ነበረ ማለት እዩ። ዳሕራይ እቲ ናይ መወዳእታ እዚ ኩሉ ፈተና ክመፅእ ከለዉ ብእኡ መገዲኦም ክፀርዎ ዝኽኣሉን ማለት እዩ። ንስኻትኩምሲ እቲ ኣብ መዝሙር ዳዊት እንታይ ኢሉ ኣሎ? ምዕራፍ 18 ፍቅዲ 28 ንእግረይ መብራህቲ The Lord for you will light my lamp the Lord my God will enlighten my darkness ነቲ ጸላም ድማ ንስኻ ኢኻ ተብርሆ እንዳበለ ዝኸዶ በቲ ቃል ኣምላኽን በቲ ዝወሰንዎ ውሳኔን ኣዝዩ ኣብ ሂወቶም ክሳብ ክንዲ ምንታይ ዝኣክል ዕብየት ከም ዝነበሮም ኢኻ ትርእን ማለት እዩ። እቲ ኣብ ገዳም ኮይኑ ዝበርህ ዝነበረ ዓብዪ ብርሃን ኮነ። መራሒ ናይ ቤተ ክርስቲያን ኣቦ ዋጋ ዝኸፍል ኣቦ ኮነ። እምበኣር እቲ ናይ ንግሆ ብርሃን ወይ ድማ እቲ ፀሓይ መዓልቲ ተባሂሉ ዝተፀውዐ እታ ንጽሕቲ ዝኾነት መንፈሳዊ ሂወቶም ትኸውን ማለት እዩ። ኣብዚ ንሪአን እታ ሻይንስ ኤቨር እንዳደመቐት ትኸይድ ዝበለት እቲ ሂወቶም ካብታ ናይ ንእስነት ናብ ገዳማት ሒዛ እንዳዓበዩ ምስ ከዱ ክሳብቲ ናብ ፈተና ዝኣትውን ዝወድቁን እውን ወይ ድማ ኣብ ኢድ እቶም ዝኣስርዎምን ክሳብ ዝወድቁ ክሳብ መወዳእታ ሂወቶም ከዓ እታ ሂወት እቲኣ እንዳደመቐት እያ ኸይዳ ማለት እቲ ሓደ ሓደ መቕፃዕቲ እቲ ስቃይ መቕፃዕቲ ኣይኮነን ይብል ብናይ ቅዱስ ጽሑፍ። እንታይ ደኣ ንሱ ንእምነትና ነቲ ጽኑዕ እምነት መፈተኒ ዝኸውን ብኡ ተፈቲና ንሓልፈሉ መገዲ ይኸውን ማለት እታ ብርሃን ቅዱሳን ወይ ድማ ናይ ጻድቃን ብርሃን ስቂላ ጥራሕ ብግዜ ትበርህ ድሓር ከዓ ትጠፍእ ዘይኮነት እንታይ ደኣ ብሰላም ብሓጎስ ጥራሕ ተብርህ ኣይኮነትን።
تا برهان ناي قدسان ወይ ድማ برهان ناي ጻድቃን ተባሂሉ ክጽዋዕ ከሎ ኣብ ግዜ ሰላምን ኣብ ግዜ ሓጎስን ጥራሕ ዘብርህ ጸጋ ወይ ድማ ክብሪ ዘይኮነ ኣብቲ ናይ ስቃይን ናይ መከራን ግዜ እውን ጽቡቕ ገይሩ ጽቡቕ ጌራ ከም ተብርህ ይነግረና ይሕብረናን ማለት እዚ ከምቲ ወርቂ ብሓዊ ዝፍተን እሞ ንጹሕ ኮይኑ ዝመጽእ እታ እምነት ድማ እምነት ናይ ቅዱሳን ወይ ድማ እምነት ናይ ጻድቃን ድማ በሪሃን ተኾሊዓን ትመጽእ በቲ ፈተና ክትሓልፍ ማለት እዩ ሓደ ኣብነት ሰማዕት እንጦንዮስ ይኹኑና ማለት እዩ ዝመጸ ማዕበል እንተመጸ ዝተንስአ ጸላኢ እንተተንስአ ቤተ ክርስቲያን ኣብቲ ጽኑዕ ክርስቶስ ባዕሉ እውን ዝነገረና ኣብቲ ጽኑዕ ኮኽሒ ዝተሃንጸት እያ ዝኾነ ቫይብሬሽን ወይ ድማ እዚ ናይ ዮሃንስ አፈወርቅ ዝበሎ እንድዩ whatever storm or enemy rises the church that established by the strong rock is never shake or vibrate እታ ዝኾነ ማዕበል እንተመጸ ጸላኢ እንተመጸ እታ በቲ ጽኑዕ ኮኽሒ ዝኾነ ክርስቶስ ዝተሃንጸት ቤተ ክርስቲያን ክትነቃነቕ ወይ ድማ ሼክ ክትገብር ወይ ድማ ዝኾነ ቫይብሬሽን ከተርኢ ትኽእልን እያ ይብል ምክንያቱ ክርስቶስ ባዕሉ እቲ ዋና መሰረት ስለ ዘሎ ማለት እዩ እምበር እቲ ናይ ሰማዕቲ እንጦንዮስ ኣብቲ ናይ ጵጵስንኦም ግዜ ወይ ድማ ኣብቲ ናይ መሪሕነቶም ግዜ ኣብቲ ናይ ጉስነቶም ግዜ እቲ ናይ ዲለማ ወይ ድማ እቲ ናይ ፖለቲካ ዝነበረ ጽልዋ ንዕኡ ሸፊንዎ ክሓልፍ ወይ ድማ ከሰንፎ ይከኣለ ነቲ ናቶም ብርሃን ማለት ንሶም እንዳደመቁን እንዳበርሁን እዮም መጺኦም እዚ እቲ መንግስቲ ኢዱ ኣብ ቤተ ክርስቲያን ከእቱ ምስ ጀመረ ቅድስንኦም ብዓብዪ ድምፂ ዝመለስሉ መልሲ ኖ እያ ነይራ ቤተ ክርስቲያን ናብ ቤተ ክርስቲያን ኢድካ ይተእቱ እቲ ብርሃኖም ናብ ኩሉ ዓለም በርሀን ኖ ምስ ተባሃለ ኣብኣታ ዓቢጣ ክትተርፍ ትኽእል ነይራ ግን ናብ ዓለም ሙሉእ ወፀ ናብ ዓለም ሙሉእ ቦልድ ኮይኑ ወይ ድማ ደሚቁ ወፀ እቲ ሓቂ ብዝተዛረብሉ ግዜ እቲ መከራ እንዳገደደ እንዳበዝሐ እኳ እንተኸደ እቲ መከራ እንዳበዝሐ ምስ ከደ ከዓኒ እቲ መንፈሳዊ ክብሮም እቲ መብራህቲ ምክንያቱ ኣቀድም ኣቢልና ክርስቶስ እምነቶም ኣብ ክርስቶስ ኣብ ቃል ክርስቶስ ዝተመስረተ እምነት ስለ ዝነበሮም እንዳበርሀን እንዳደመቐን ከደን ማለት እዩ ብርሃንኩም እዚ ናይ ማቴዎስ ምዕራፍ 5 ምዕራፍ 16 ዘሎ እንድሕር ርኢናዮ ብርሃንኩም ኣብ ቅድሚ ህዝቢ ይብራህ ነቲ ናትኩም ብርሃን ሪኦም ነቲ ጽቡቕ ግብርኩም ሪኦም ንኣምላኽ ሰማይ ወይ ድማ ነቲ ኣብ ሰማይ ዘሎ ኣቦኹም ከመስግኑ እዮም ይብል ማለት እዩ ስለዚ ሰማዕቲ እንጦንዮስ ድማ ነዚ ነገር እዚኦም ነዚ ቃል እዚኦም ፈፂሞም 16 ዓመት ኣብ እስር ቤት ብዘይ ዝኾነ ፍርዲ ዝጸንሕዎ እዛ እታ መብራህቲ ካብታ ባክያር ናይ ቤተ ክርስቲያን ወይ ድማ ካብ ቀጽሪ ቤተ ክርስቲያን ወፂኡ ናብ መላእ ዓለም ተዘርግሐ እዚ ሕጂ እቲ ዓብዪ ከም ኣብነት ጌርና ክንወስዶ ዘለና ማለት እዩ ናብቲ ሙሉእ መዓልቲ ወይ ድማ ናብታ ክሳብ ፍጹም መዓልቲ ትብል እቲ ብርሃን በርሀ ክሳብ ፍጹም መዓልቲ ማለት እታ ፀሓይ ፍርቂ መዓልቲ እታ ፍርቂ መዓልቲ እንድሕር ኮይናት እታ ፀላሎት ክንሪኣ ንኽእል እታ ፀላሎት ንየማን ንፀጋመይ ትወድቕ ናይ ምውዳቕ ናይ ፀላሎት እንድሕር ኮይኑሎ ናብ ኣጋምሸት ኮይኑሎ ይኸይደሎ ማለት እዩ ስለዚ ከም ምሉእ መዓልቲ ግን እታ ብርሃን
ناي سماعت أنطونيوس كاوس مبرهتي بزي تي لايت ويز أو شادو إنا نبزلنا مبرهتي بزي سلالوت إنا نبزلنا تي أب ناي قدسان ويدما تا ناي قدسان معالتي تبل تا perfect day ناي قدسان تبهال In the life of saints, perfect day is the time that they departed from the world and start living with Christ. Ta perfect day ويدما فصمت معلت ناي قدسان تبهال ناي صادقان تبهال هوتهم ناب اتي ፈጣሪኦምን ደኳኒኦምን ክትምለስ ከላ አሁ ድማ ምስ ክርስቶስ ምንባር ክጅምር ከላ ይኸውን ማለት ነው። ስለዚህ ሰማዕት እንጦንዮስ ድማ ነዚ ቃል እዚ ፍጹም ግብራዊ ብምግባር አቅድመ ዓይንና ዝረአይና ማለት ነው። ኣብ ኦርቶዶክስ ክረአ ከሎ እቲ ሕልፈት ቅዱሳን ወይ ድማ ምግዓዝ ናይ ቅዱሳን ዕረፍቲ እዩ ይብል ማለት እዩ። አቡነ እንጦንዮስ ሰማዕት እንበለ ደም ኣብ እስር ቤት መይቶም ብዘይ ዝኾነ ፍርድን ብዘይ ዝኾነ ሕግን ማለት እዩ። እዚ ንዓለም እሽነት ክኸውን ይኽእል እዩ ግን ብዓይኒ ቤተ ክርስቲያን ክረአ ከሎ እዚ ዓብዪ ዓወት እዩ። እዚ ንዕኦም እኳ ብስጋ እንተተሰቃዩ ንቤተ ክርስቲያን ግን ዓብዪ ዓወት ይኸውን ማለት እዩ። ምክንያቱ ኣነ ቃልሰይ ወዲኤ ሰናይ ገድሊ ድማ ተጋድለ ገድለይ ወዲኤ እቲ ጉያ ድማ ወዲኤ ሰናይ ገድሊ ተጋዲለ እቲ ጉያ ወዲኤ ነታ እምነት ከዓ ዓቂበ እየ ዝበሎ ሐዋርያ ቅዱስ ጳውሎስ ናብ ጢሞቴዎስ ወዱ ካልኣይ ጢሞቴዎስ ምዕራፍ 4:7 ዘሎ ክንርኢ ንኽእል ኢና። ሰናይ ገድሊ ተጋደልኩ እንዳበለ ዘምፅኦ ማለት ነው። ስለዚ እምበኣር ኣብቲ ግዜ መስጎግቲ ናይ ስማርና ቤተ ክርስቲያን ድማ ቢ ፌይስፉል አንቲል ደዝ ዝብል ኣብቲ ናይ ራእይ ዮሃንስ ምዕራፍ 2:10 ዘሎ ክንሪኦ ንኽእል ኢና ማለት እዩ። ንኣምላኽ ተኣዛዝነቶም ንሰባት ኣይተኣዘዙን ንኣምላኽ ግን ተኣዚዞም ንቃል ኣምላኽ እወ ናይ መራሕትን ናይ መንግስትን ቃል ግን ኖ እዚ እቲ ሓቀኛ ወይ ድማ ተፈጹም ምስክር ነቲ a perfect witness who is not unconscious እዚ እቲ not thinking what is right ዝብል ምክንያቱ እቲ ናይ ሰማዕት እንጦንዮስ ዝገበርዎ ምስክርነት ቅኑዕ ብቑዕ ንቃል ኣምላኽ ኣዛዚ መራሒ ቤተ ክርስቲያን ዝነበሩ ኣቦ ስለ ዝኾኑ ብኡ ቢልና ሕጂ በቃ ንርስዖም ወይ ድማ ተረሲዖም ማለት ኣይኮነን ማለት እዩ። እቲ ኣካሎም ኣብ እስር ቤት እኳ እንተነበረ እቲ ናቶም ለገሲ ወይ ድማ እቲ ናቶም ጽቡቕ ነገር እቲ ናቶም ሰናይ ነገር ዝገብርዎን ዝበልዎን ዝተዛረብዎን ግን ኣእምሮኦም ግን ሕልንኦም ነፃ ነይሩ። ምንም ብግዜ ብሰዓት ብደቂቕ ክትቆፃፀርዎ ኣይከኣሉን። ሕልንኦም ክሳብ መወዳእታ ዝኸዱ ንፁህ ነበረ። ስለዚ ነዚ ንፁህ ዝኾነ ሕልና ነቲ ኣካላት ኣብ እስር ቤት ነይሩ እዩ ግን ነቲ ሕልና ግን ኣይተኣስረን ነይሩን ማለት እዩ። ምክንያቱ ብቃል ኣምላኽን ብመንፈስ ኣምላኽን ይሳነ ስለ ዝነበረ ሕጂ ከመይ ገርና ኢና ንዝክሮም እያ ዘላ ከመይ ገርና ንዝክሮም ኣቡነ እንጦንዮስ ዘ ኮንፈሰር ወይ ድማ ሰማዕት እንበለ ደም ህይወቶም ታሪክ ጥራሕ ዘይኮነ
እንታይ ደኣ ሕያው ለሰን እዩ ነባሪ ትምህርቲ እዩ ታሪክ ከምዚ ዝኣመሰሉ ኣቦ ነይሮም ኣብ እስር ቤት ተኣሲሮም ብኡ ቢሎም ድማ መይቶም ጥራሕ ኢልና ዘይኮነ ክንከይድ እንታይ ደኣ ሕያው ለሰን እዩ ሕያው ትምህርቲ እዩ ከምቲ ዓንዲ ሓቂ ከምቲ ዓንዲ ሓቂ ብሓሶትን ብኽድዓትን ብተንኮልን ዝተሸፈነን ዝመልአን ቅድስንኦም ቅድስና ናይ ኣቡነ እንጠንዮስ ሰማዕት ኣዝዩ እቲ ፕሮፋውንድ ሌጋሲ ገዲፍልና ኣሎ ብከምዚ ኢና ክንዝክሮም ንኽእል ሰኢልና ጥራሕ ነይሮም ተኣሲሮም ሓደ እሙን ዝኾኑ ፅኑዕ ዝኾኑ ቤተ ክርስቲያን ነይሮም ተኣሲሮም ጥራሕ ኢልና ኣይኮንናን ክንከይድ እንታይ ደኣ እዚ እቲ ናቶም ዝገደፍዎ ፅኑዕ መሰረት ዝኾነ ኣብታ ቤተ ክርስቲያን ንዘለኣለም እንዳተዘከረ ክነብር ማለት እዩ ካልእ እቲ ሓቅነት ዝተሰከመ ከቢድ ዋጋ ዝኸፈልዎ ዓወት እዩ እንዳዘከርናዮ ክንነብር እዚ ናትና ግቡእ ግዴታና ይኸውን ነቲ ሓቂ ከይተመስከረን ከይተነገረን ንኸይተርፍ ክንነግር ናትና ግደ ይኸውን ንሕና እንድሕር ዘየውፂናዮ ሓቂ እንድሕር ዘይገርና እቲ ዝገደፉልና እቲ ዝነገሩና እቲ ዝመሃሩና ዋጋ ከም ዘይብሉ ክኸውን እዩ ማለት እዩ ግን ንሕና ነቲ ሓቂ ክንምስክርን ክንነግርን ይግበአና ማለት እዩ ጸሎቶም በረኸቶም ናይ ቤተ ክርስቲያን ኤርትራ ከም ፓትርያርክ ጽኑዕ በዓል መትከል ሓቂ ኣባ ሓቂ ሓቂ ዝሰርሑ ሓቂ ዝዛረቡ ሓቂ ዝገበሩ ኣብነት ኮይኖም ከዓ ህይወቶም ኣብ እስር ቤት ዝወድኡ ንዓና ከም ቤተ ክርስቲያን ኤርትራ ኣኽሊል እቲ መንፈሳዊ ዓወት ወይ ድማ መንፈሳዊ ጸጋ እዩ ንሶም እኳ ምንም ብስግኦም እንተተሳቀዩ ሕልንኦም ግን ካብ እስር ቤት ነፃ ስለ ዝነበረ ኣብ እስር ቤት ኮንካ ረይዎ ሕጅቲ ፍልል እዩ ኣብ እስር ቤት ኮንካስ ናይ ሕልና ናጽነት ክህልወካ ረይዎ ማለት እዩ ስለዚ ክሳብ ክንድኡ ስለ ዝነበሩ ክሳብ ከምኡ እውን ስለ ዝነበረ ናይ ሰማዕት እንጠንዮስ እንበለደም እቲ ዕምቆቱ እቲ ርዝነቱ ክሳብ ክንምንታይ ኣዝዩ ነታ ቤተ ክርስቲያን ኣገዳስነት የብሎ ማለት እዩ ንሶም ብስግኦም እኳ እንተተሳቀዩ ብሕልንኦም ብመንፈሶም ግን ነዚ ዓወት እዚ ክሪኡን ክበቕዑን ክኢሎም እዮም ኩሎም እቶም ቅዱሳን ኢልና ንዝክሮም ብዝተፈላለየ ገድሊ ዝሓለፉ እዮም እሞ ናይ ሰማዕት እንጠንዮስ ከዓ ኣዝዩ ፍልይ ዝበለ ይኸውን ማለት እዩ ሕጂ ንሕና ንባዕልና እንታይ ረኺብና ሰማዕት ረኺብና ምስክር ረኺብና ኣቦ ኣብ ቅድሚ ኣምላኽ ዘማልደልና ረኺብና ከምቶም ኩሎም ጻድቃን ኢልና ንጽውዖም ኣብ ዓድና ሓደ ናይ ዘመንና ጻድቕ ናይ ዘመንና ምስክር ሰማዕ ኣብ ቅድሚ ኣምላኽ ኮይኖም ናብ ኣምላኽ ክጽልዩልና ዝኽእሉ ኣቦ ረኺብና በዚ ነገር እዚ ከዓ ንዝክሮም ማለት እዩ ሕጂ ካልእ ከመይ ገርና ከም ንዝክሮም እቲ ናቶም ዝነገሩና እቲ ናቶም ኩሉ ዘርአዩና እንዳዘከርና እዚ ብርሃን እዚ ካብ ወለዶ ናብ ወለዶ እንዳብረኸ ክበርህ እንዳንጸባረቐ ከንጸባረቕ እንድሕር ኮይኑ ናቶም ታሪክ ናብ ደቅና ብምትሕልላፍ ኣቦ ሰማይ ምስክር ሓቂ ዝዛረቡ ኣብ እስር ቤት ኣካሎም ተኣሲሩ መንፈሶምን ሕልንኦምን ግን ምስ እግዚኣብሔር ዝራኸብ ዝነበረ ጻድቕ ኣቦ ኣለውና ሓሊፎም እንዳበልና ንደቅና ብምዝንታው ይኸውን ማለት እቲ ንሶም ክነቃነቕ ዘይኽእል
ጽንዓቶምን ትብዓቶምን ስሞምውን ኣብ ቅዳሴ እንዳጸዋዕና እንዳዘከርና ከማልዱልና ናብ ኣምላኽ ከማልዱልና ብእንገብሮ ነው ማለት ከምቲ ዝተባህለ እታ መገዲ ጻድቃን ወይ ድማ ናይ ቅዱሳን መገዲ በሪሃን ደሚቃን ትርአ ዝተባህለ ስም ናይ አቡነ እንጦንዮስ ድማ እንዳወሰኸ ካብ ግዜ ናብ ግዜ እንዳተገልጸ ዝመጸ ንስ እቲ ዝሓለፍዎ ስቃይን እቲ ዝሓለፍዎ ሽግርን ንድሕሪት ገዲፍካ እቲ ዝበጽሕዎ ደረጃ ከዓ ንቅድሚት ብርሃን ዝኾኑ ኣቦ ናይ ቤተ ክርስቲያን ኤርትራ ሓሊፎም ስለዚ በዚ መገዲ እዚ ክንዝክሮም ንኽእል ኢና እቲ ጸላእቶም ክሓልፊኦም ዝሓለፉ እውን ክህሉ እዮም ነቲ ናቶም ታሪክ ክድምስስ ዝኽእል ወለዶ ተንስኡ እዩ ብሕጂ እውን ክተንስእ ይኽእል እዩ እንተኾነ ግን ሓቂ ከምቲ ዝበሃል መገዲ ሓቂ በትሪ ሓቂ ትቐጥል እምበር ኣይትስበርን ኢሎም ዝምስሉ ወለድና እዚ ሓቂ እዚኣ ኣንጸባሪቓ ትወፀሉ ከምቲ ብርሃን መዓልቲ ኮይና ትወፀሉ ግዜን ሰዓትን ናይ ኩሉና እንገብሮ ኣስተዋፅኦ ይህሉ ማለት እዩ ስለዚ እግዚኣብሔር ብዓብዩ ነቲ ደረጃን ነዚ ክብርን ኣብቅዕዎም እዩ ንሕና ድማ ዘለኣለም እንዳዘከርናዮም ክንነብር እንድሕር ኮይና ብኡ መገዲ ኢና ክንከይድ ማለት እዩ ጸሎቶምን በረኸቶምን ምስ ኩልና ይኹን ስለዚ እዚ ዕለት ኣገዳስን ኣዝዩ ኣብ ሂወትና ኣብ ሂወት ቤተ ክርስቲያንና ኣብ ሂወት ደቅና ኣዝዩ ኣገዳሲ ከም ዝኾነ እንዳዘከርናን እንዳሓሰብናን እንዳረኣናን ኢና ነዞም ቅዱስ ኣቦ ክንዝክሮም ዝግባአና ከም ቤተ ክርስቲያን ኤርትራ ድማ ኣብ ቅድሚ ኣምላኽ ከማልዱልና ዝኽእሉ ኣቦ ኣብ ዘመንና ብዓይንና እንዳረኣና እዮም ናይ ዘመንና ሰማዕቲ ኢልና ኢና እንዝክሮም ዝግባአና ስለዚ በረኸቶምን ረድኤቶምን ምስ ኩልና ይኹን ንዘለኣለም ዓለም ኣሜን